سلام تقني هبلناز خبركم تملكتنا كاب امحارا ميديا كوربوروشن تلفزيون امحارا بمدو قنقوا تگرنيا ناي ساعه زين حزنا لكم كريمنا لنا مستوم زينات تحبيركم صان حت زكبر انا ايو برستي فيدرال بوليس زمناوي تكنولوجيات بمتقامن غبننيا تحت بمقلا قداجنا فصم خمز ركب تغليصو عالم لخ زمن زفريم تكنولوجيات بمتقامن بمعطاقن استفلالي غبننيا تحت ناقال بوليساوي قدته وبمفصام ዘለዓለ ብርኪና ፈጸመ ኸምዝ ርከብ ፖሊስ ኮሚሽን ፌደራል አፍሊጡ ፕሬዝዳንት ኢትዮጵያ ፖሊስ ዩኒቨርሲቲን ምክትል ኮሚሽነር ፌደራል ፖሊስን ጀነራል መስፍን አበበ ንትካል ፕሬስ ኢትዮጵያ ኸምዝ ገለጹዎ ፖሊስ ድህር ለውጢ ዓለም ለኸን ዘመኑ ዘፍሬም ቴክኖሎጂታት ብምጥቃምን ስተፈላለይ ገበነኛታት ብምቅላ እጃሙና ፈጸመ ይርከብ ኢሎም ፌደራል ፖሊስ አብዝሕዝ እዋናይ ቴክኖሎጂን ዘመናዊ ፖሊሳዊ እጥቅታት በዓል ቤት በመኻኑን ዓለም ለኸን ቴክኖሎጂታት በመጥቃምን በመዕጣቀን ብዙሓት ወንጀለኛታት እናቃላ ኸምዝ ርከብ ተገሊጹ። ግብረ ራዕድ ህወሓት ህዝብ ትግራይ በኃይልን ዓፈናን ክስካብ 50 ዓመት ዕድሚኦም ንዝኾኑ ናይ ዓውደ ኩናትን ኸኣቱን እናገደደ ኸምዝ ርከብ ሓበሬታታት ይወጽለው። ግብረ ራዕድ ህወሓት ካብ ስሕተቱ ዘይተምሃረ ሰላማ ይደልን በመባል መናእሰይ ትግራይ አብዝኸፈ መንቀራቁርና አተወን ወለድ ትግራይ ድማ እናሳቀየን ዳግም ወራርና አዳለው ከም ዝርከብ ተሐቢሩ ወንድም ደባሽ ዝርዝራለው መርሕነት ግብረ ራዕዲ ንልዕሊ 6 ታዋሪህ ዕጽዋን ክባን ብዝብል ጎስጓስ ንህዝብ ትግራይ በኃይልን ብግድን ንኩናት ከዳሉ ምጽናሑ ይዝከርዩ ዞም አባላት ራዕዲ ንሰፍሕ ጥፋት መንገድ ዝጸርግ ብዘይ ምዕራፍ ናይ ሐሶት ጎስጓሳት ብምግባር ኣብ ክልል ትግራይ ሰራዊት ናይ ምስፍሕፋሕ እዮታት ክሰርሑ ምጽናሖም ርዱ እዩ ኣብዚ ሕዚ እዋን ኣብ መላእ ክልል ትግራይን ኣብ ደገ ዝነብሩ ተጋሩን ዕጽዋን ክባን ዝብል ብዝተሰሓተ መረዳእታ ፖለቲካዊ ስነመጎት ብበዝሒ ክደጋገም ይስማዕ ኣሎ ካድረታት ራዕዲ ህወሓት ፍልይ ብዝበለ ኣብዛ ቃና እዚኣ ብተደጋጋሚ ቅስቀሳ ክገብሩላ ምርኣይ ዳርጋ ልሙድ ተርእዮ ኮይና ኣሎ ካብ መራሕቲ ራዕዲ ህወሓት ከም ዝስማዕ ዘሎ ዕጽዋን ክባን ስትራተጂካዊ ዝብል ልሙድ ጻወታኦም ኮይኑ እዩ ዘሎ ኣብ ስትራተጂካዊ መንቀራቅሮ ኢና ዘለና ንምባል ዝስማዕ ዘሎ ናይ ሽርሒ ዘረባ እዩ ምባል ይከኣል እንተኾነ ብዙሓት ተንተንቲ ፖለቲከኛታት ከም ዝገልጽዎ ዘለዉ እዚ ስትራተጂካዊ ቃና እዚ ብዝኸፈ ጎደሎ ቃላት ብምሓዝ ዝገዋሕ ዘሎ ንፖለቲካ ፕሮፓጋንዳ ከም ዝኾነ እናተገለጸ መጺኡ እዩ ንድሕሪት ምልስ ኢልና ክንርኢ ከለና ስትራተጂካዊ ጌጋታት መራሕቲ ግብረ ራዕዲ ህወሓት ረብሓ ዘይብሎም ምዃኖም ታሪክ ዝሰነደ እዩ ግብረ ራዕዲ ህወሓት ከም ውድብ ካብ ዝተመስረተሉ ጀሚሩ ኣብ ቀተልትን ወዲ ሰብ ኣጥፍእትን ተባሂሎም ዝጥቀሱ ስትራተጂካውያን ጌጋታት ኣራጢጡ ኮፍ ዝበለ ውድብ እዩ ካብ 1980 ክሳብ 1982 ዓመተ ምህረት ኣብ ዝነበረሉ ኩነታት ራዕዲ ህወሓት ናይ ህላወ ሕቶ ብዝብል ናይ ምትላል ስራሕቲ ኣብ መሪሕነት ዝነበረ ናይ ኣገዛዝኣ ስርዓት ብዝሐሸ ገይርካ ንምእላይን ብዝብል ኣካያይዳ እዩ ነይሩ ከምኡ እውን ነቲ ክሳብ ሕዚ ንህዝቢ ትግራይ ዕንክልል ኣብ ምባል ዝርከብ ጸቢብ ናይ ቤተሰብ እኽብካቦም ጉጅለ ራዕዲ ንምስፍሕፋሕ ስራሕቲ እናሰርሑ ነይሮምን ዘለውሉን ኩነታት እዩ ዘሎ ብናይ ስድራ ቤት እኽብካብ ዝምራሕ ናይ ጸቢባን ኣተሓሳስባ ራዕዲ ጉጅለ ህወሓት እዩ ብፍላይ ድማ ኣብ ስልጣን ኣብ ዝነበርሉ እዋን ዘርኢ ንምጥፋእ ብዝተፈለየ መልክዑ ተወለድቲ ወልቃይትን ራያን እንደርታን እዩ ነይሩ መንእሰይ ክልል ትግራይ ካብ ዝሓለፉ 16 ኣዋርሕ ዝተወልዐ ኩናት ምንም ዓይነት ረብሓ ከም ዘይረኸበ ፍሉጥ እዩ ናብ ኩናት ተጸንቢሩ ዝነበረ መንእሰይ ትግራይ ንራዕዲ ህወሓት ኣይንደልየኩምን ዕላማ ንዘይብሉ ኩናት ኣይንቃለስን ኢሎም ናብ በቢ ገዛኦምን ናብ ቤተሰቦምን ይምለሱ ከም ዝነበሩን ከም ዘለውን ሓበሬታታት የረዱ ካብቶም መራሕቲ ራዕዲ ሓደ ዝኾነ ኣለም ገብረ ዋሂድ ንዳግም ወረራ ንምድላውን እቲ ናይ ሽርሒ ፖለቲካኦም ንምንዋሕን ክብል ንዝሓለፉ 17 ኣዋርሕ ኩናት ወሊዖም ዘወደእዎም መንእሰይ ትግራይን ንህዝቢ ትግራይ ናብ ስደት መከራን ህልቅትን ዘእተውዎም ከይኣኸሎም ሕዚ እውን ሕፍረት ዘይብሎም ምዃኖም እቲ ካብ ካምፕታት ኣብና ዝኸደ መንእሰይን ዘይተመልመለን ኩሉ መንእሰይ ትግራይ ተኣርዩ ናብ መሰልጠኒ ካምፕታት ኾነ ዓውደ ኩናት ክኣቱ ይግባእ እናበለ ባዕሉ ከም ኣምላኽ ብምቕጻር ብኸምዚ እቲ ናይ ግፍዒ ዘረባኡ ትግራይ ካብ ሰራዊት ወፃኢ ካልእ መድሕን የብላን እናበለ ይነዝሓ ኣሎ ዝተሰለፈ መንእሰይ እውን ተጋደለ መንእሰይ እውን ዓዲ እንተመፅኡ ክምለስ ምግባር እያ ሓድሽ መንእሰይ ከዓ ክስለፍ ምግባር እያ ናይ ምስላፍ መደብ እዚ ዘየቋርፅ ኮይኑ እዩ ክቕፅል ተጋደል ዝግበኦ እናሃለዎ ዕንቅፋት ዝፈጥር እንተኮይኑ ከዓ ናይ ህዝቢ ፀጥ ትፈጥረሉ ስለዚ ዘይተጋደለ ስድራ ካብዛ እዋን እዚኣ ንላዕሊ ተጋድና ምግዳል ዝኣትወላ መስመር ግዜ የላን እዚ ኩልና ንሕሰቦ በዚ ሕጂ ትግራይ ካብ ሰራዊት ወፃኢ ሓንቲ መድሕን የብላን
አብውሽት ክልል ትግራይ አብዚ ሰሙናት ናይ ትግራይ አደታትን አቦታትን ብግፍዒ በመርህትር አድሕውሓትን ካድሬታትን ይእሰሩን ይንገላትዑን ከም ዘለው ናይ ትግራይ አክቲቪስት ኾኑ ንራዓዲ ሕውሓት ደገፍቲ ኢና ባህልቲ ሓበሬታታት ብዕሊ እናጋውሑን እቲ ኣብ መሬት ዘሎ ሓቅን እናውፅኡ ይርከቡ ኣለው። እዚ ጥራሕ ከይኮነስ መንእሰይ ትግራይ ብሓይሊ ተዓፊኖም ኣድራሻኦም ዘይፍለጥ ከባቢ እናተገፈፉ ይውሰዱ ከም ዘለው እውን እንሓበሩ እዮም። ብዚ ምክንያት እዚ እውን ህዝቢ ትግራይ ካብቲ ቅድሚ ሕዚ ዝነበረ ምምዝባል ብዝኸፈአ ደረጃ ብዝበሃል ናብ ክልል ኣምሓራ ናብ ከተማ ቆቦን ሰቆጣን እናውሓዘ ይርከብ። እዚ እውን ንህዝቢ ኣምሓራን ዓፋርን ሰላም ንምኽላእ ቀትርን ለይትን ናይ ሽርሒ ስራሕቲ እናሰርሑ ከም ዘለው ርዱ እዩ። ናይ ግብረ ራዕዲ ሕውሓት መርሕትን ካድሬታቱን ደቆም ኣብ ናይ ዓለምና ኣብ ዝተፈላለዩ ከባቢታት ኣብ ዝተደላደለን ኣብ ዝተመቻቸውን እናንበሩን እናምሆሩን መንእሰይ ትግራይን ድኻን ምንም ናይ ፖለቲካ ርእየት ዘይብሎምን ንኣደዳ ሓውን መከራን እናገበሩ ይርከቡ ኣለው። ብዝሓለፈ ዓመት እውን እዞም መርሕቲ ራዕዳውያን ካብ ልዕሊ 6 ዓመት ህፃውንትን ልዕሊ 7 ዓመት ሽማግለታትን ናብ ዓውደ ኩናት ኣሰሊፎም ወራር ከም ዝፈፀሙ ይዝከር እዩ። ሕዚ እውን ምርር ብዝበለ መልክዑ ካብቶም ራዕዲ መርሕቲ ሓደ ዝኾነ ራዕዲ ተራ ውልቀ ሰብ ነገር ግን ባዕሉ ከም ላዕለዋይነት ብምቁፃር ከም ፈጣሪ እናፈረደ ኩሉ ኣብ ክልል ትግራይ ዝርከብ ክሳብ 50 ዕድሜኡ ንዳግም ወራር ንምፍጻም ጎስጓሳት እናገበረ ይርከብ። ኣይስለፍን ንዝበለ ኩሉ ከዓ ብሓይሊ ብምስላፍ ንክጋደል ብምግባር ንህዝቢ ትግራይ መሊሶም መላሊሶም ናብ ዘይኮነ መከራን ዓዘቕትን ንምእታው ዝተፈላለዩ ሽርሕታት እናሰርሑን ፖለቲካ ረብሓኦም ክብሉ ብኣንደበቶም ንዳግም ወራር እናተዳለው ከም ዝኾኑ እዚ ዓብዪ መረዳእታ እዩ። እንድሕብረት መኸተና ተወሳኺ ዘድልዮ እንተ ኮይኑ ክሳብ 50 ክኸድ ይኽእል ሰብዚ ቀፂልና ንሪኦ ንሽግር ኣለ ሕጂ ክሳብ 45 ዘሎ ነጋደል ክሳብ 50 ጥይቀሉ እዋን እውን ወዲ 50 ክጋደል ይኹም ዝበልኩም ቦይ ሰስታ ምስላፍ ግድን እያ ኣይተቋርፅን ከዓ ዝተመልሰ ተጋዳላይ ዋላ ሓደ ሰብ ዋላ ሓደ ሰብ ኣብ ቁሸትኩም ኣብ ጎጥኩም ኩሉ የብሉን እዩ ዋላ ሓደ ሰብ ሕጂ ትገልፅዎ ዘለኹም ብዙሕ ንሰምዕ ኣለና ኣብ ገሊኡ ክሳዕ 30 ዝኾኑ 40 ዝኾኑ ንወብ ጣብያና ክሳን ያልኩም ተሓቢኦ ሞትን ተጋዳላይ ናብ ቦትኡ ክምለስ ኣለዎ ሓንቲ ኣገዳሲ ስራሕ ምስ ምስላፍ እታ ምስላፍ ክልተ ገፂ ይህልዋ ሓዱሽ ምስላፍ ተጋዲሉ ዝነበረ ሞ መሊቆ ኣብ ዓዲ ከፍ ዝበለ ኣሪኻ ናብ ኣህዱ ምምላስ ኣብ መላእ ዓለምና ዝርከቡ ተወለድቲ ክልል ትግራይን ኩሉ ኢትዮጵያዊን ብሓባር ጠጠው ብምባል ነዞም ባዕሎምን ስድራኦምን ፈተውቲ ግብረ ራዕድታት ሃገር ናብ ሰላም ንክትምለስ ህዝቢ ትግራይ እውን ናብቲ ዝነበረ ሓድነቶም ንክምለሱ ክሳብ መወዳእታ ነዞም ራዕድታት ከወግድዎም ይግባእ። ካብ ደገን ካብ ውሽጢ ዓድን ኢትዮጵያ ከፍርሱ ዝፅዕሩ ሓይልታት በዓል ብዙሕ ታሪክን መስተንክራዊ ጀግንነት ዘለዎ ሃገር ምዃና ንክርድእዋ ናይዚ ዘመን ወለዶ ታሪክ ሃገሮም ብዝግባእ ክፈልጥ ኣለዎም ክብላ ናይ ቀደም ኢትዮጵያ ሰራዊት ማሕበር ምክትል ፕሬዚደንት ወይዘሮ ንጋት ኣበበ ሓቢረን። ብታሪክ ቅብብል ዝመፀት ሃገር ሕዚ እውን ንኽብራን ሓድነታ ነቲ ሓዱሽ ወለዶ ብዘዕርፍቲ ክሰርሕ ከም ዝግባእ ወሲኸን ሓቢረን። ተወሳኺ ኣለና ሓቢርና ንከታተል። ታሪኻ ብድሙቕ ብርዒ ዘንበረትን ሓርበኛታት ካብ ወለዶ ናብ ወለዶ እናመሓላለፈት ዝመፀትን ብደምን ዓፅምን እቶም ጀጋኑ ክብራ ዝሓለወትን ንትምክሕተኛታትን ወረርትን ድማ ዘሕፈረትን ዓባይ ሃገርያ ኢትዮጵያ። በቢእዋኑ ጸላእታ ካብ ደገን ውሽጥን ክወርዋን ከዋርድዋን እንተመከሩ እኳ ሳላቶም ንፍቕራን ንኽብራን እናሞትላ ዝመፁን ዘለውን ጀጋኑ ደቃ ጸላእታ ሓፊሮምን ተዋሪዶምን ከም ዝተመለሱ ብታሪኽ ዝፍለጥ እዩ። ታሪኽ ጀግንነትን ኣይድፈርን ባህላይነትን ካብ ጥንቲ ጀሚራ ንወለዶ እተመሓላልፍን እተምህርን ንሓድነታ ብዙሓት ብሓደ ዝወደቑላ ታሪኻዊትን ጥንታዊትን ሃገር እያ ኢትዮጵያ። ጠንካራ ህዝብታት ዘለውዋ ዓባይ ሃገር እያ ዝበላ ምስ ኣምሓራ ሚድያ ኮርፖሬሽን ጻንሒት ዝነበረን ወይዘሮ ንጋት ኣበበ ናይ ቀደም ሰራዊት ኢትዮጵያ ማሕበር ምክትል ፕሬዚዳንት ንኢትዮጵያ ሓደ ገይሮም ዝመርሕዋ መራሕቲ ብኽብራን ማንነታን ዓዶም ንጻት እኳ ዘይርስዑ እዮም፣ ንሃታቶም ጀግንነት ድማ ናባና ተሰጋጊሩ እዩ ይብላ። ኢትዮጵያ ታሪካዊት ሃገር እያ። መንም ሰርሕ ኣይኮነን ሰብ ሰሪሑ ጠፍጭፉ ዘቕመጣተ ይኮነትስ እግዚኣብሄር ዝፈጠራ ዓዲ ኢትዮጵያ ኮይና ንክትቅፅል ኣምላኽ ዝፈጠረ ዓዲ ህዝብታታ ድማ ብጣዕሚ ጠንከርቲ ብዛዕባ ዓዶም ዘይደራደሩ ህዝብታት ኢና። ብዙ ውሽጢ ድማ ናይቲ ናይ ቀደም ሰራዊት መራሕቲ ዝነበሩ ኣለው። ዝበዓል ቴድሮስ፣ ዝበዓል ዮሃንስ፣ ዝበዓል ሚኒሊክ፣ ዝበዓል ሃይለ ስላሴ ብዛዕባ ዓዶም ዘይደራደሩ ዝደለኹምዎ ነገር ንገብረልኩም እዚ ቆሪስኩም ካቡና እንተኢሎም ናትኩም ገንዘብ ይትረፈና እምበር ሕና ዓድና ኣሕሊፍና ንኣኹም ኣይንህብን ዝብል ዝብሉ መራሕቲ እዮም ዝነበሩ። ካብኣቶም ዝመፀ ታሪክ ሕጂ ናብ ሓና እውን መፂኡ ኣሎ።
بتاريخ قبل زرخمنا يا هاجر إثيوبيا حزون نخبران حد النتان بزي عرفتي كنسر حلنا ناي تاريخ توقسي كنخون يبلنا نزبلا ويزورو نقاط ناي كدم سراويت إثيوبيا بفقر هاجرن شوانتن استمسقنا سراويتيو أبزح زئوان نهاجرو كبلوون بزح مسواتي كفيليو يبلا بزعوا إثيوبيا أنا مويتة إثيوبيا خطنبرا لوا بدمين بازمين إثيوبيا كسر حلوك ألاني مخنياتهم أنا أنت موتكو إثيوبيا تغزليا تولد تحلف تولد يتكا دما دكنا ون ولدنا نحنا كم زركبونا إثيوبيا دكنا ون كابا حنا زركبوا عدي خميز بلد سنعت عدي خميز بلد كبراز حلوت عدي خوينا خد كتسألة اللواء نهي تارك توك استخن كون أجب أنان سلاز خونا اتسراويت بوتا دراي بحلنا جوانت زيت حانس اسراويتيو حجب زكونات زنكوا عدنا نات بتاتنت حزبنا نات ودعا خفيلنا ينرئين إلو زحاسب سراويت سلاز خونا حجبنا بكينات خيدو واغاز خفلن استسواء بزوه نايك أدم نا إثيوبيا سراويت اللو كابجاجن كاوشتن ني إثيوبيا كفروسن كفلاليون نزدالي حايلتات حقرنا إثيوبيا بعال بوزح تاريخن مستنكراوي جاجننتن زلوو حقر مخوانا كرد اوان نايزي زمن ولدوون تاريختي حقرهم بقدم سعاب كرد اوان كمهار اوان كم زلووم نصباح زي بحال عيو غزايو يبلا إثيوبيا منيا إثيوبيا دم خمي اتغزل تخيل اتهم مقرباويانن اتهم نايقدم او تلاقتهم من زمن نايقدم طلعتنا كان منم حجر زبلصت مخانا بتاريخ انا نغره بتاريخ انا نغركا ات زحلفه تاريخا بقدم تخطلاقميتكا بخومو انا محركا نتتولد خطيرو نايقدنيو بميدياون بتمرت بيتون ازيزي تمرتتات كوهاب نايقدنيو مخنياتهم اتتولد النات بلاشي ايو كلهم إثيوبياويان بزعبازة تاريخاوتن مستنكراويتن هاجر إثيوبيا بزي فللي نخبران حدنتان أباكيروم كسرحلوهم كبلا أمودعتا ملقتن أم حلاليفن زي خبركم تملكتنا كاب أمحارا ميديا كوربوروشن تيليفجين أمحارا بمدوك أنكوا تقرنياكم حلالفلكم تسانحو زيناتات نزوم سمعهم ومي مسلونيروم مسكالوت من دلواتنا سنايز انحيت ليه بعت مسؤولتي حامي كبر ذا عزخال اي بلي لا وحاتي مشيتي بتكرستان دخلنا دي سلام يا قزق دم قوز يرجع دم وطاتي يطفع لا بدنا صلاة تجبر لنا لا يبزي بعدك المساء ما أسوء بهاجر دمس بهاجر دمس تجريو بس حنا ده تقول ولا تسلفهم تقول أم نهين دي دولة نايم نبص حم قد مزقت ببعد ما خازل عليه هو بيتمال تود أنه تدت أفعى زور بنارنا لا أنا دي إذا كل أجر قل هزبيو زكولا قلقل نعتيو هو بزح نقر إن أننا متشمد هنا لما ترفنا يوم بي ساتهم لسباي خوني لقارب وسيات المالات يوم سباي خوني باج أرشاو ناسب سباي خوني زياتهم يوم مكنياتهم لسب كالو قوام باهم زي خوني سب مقتال سب فرراح سب مشبار ليهام خدو لنا إلا لنا نورنا حزيتا مسكين عبزي بزحنا